سلامات كمين لكم سامي بحال سامي تمسكن كاب شودن ዛ ቪዲዮ ከመላ ዘገደደን ነገር እዚ ኣብ ሶሻል ሚዲያ ነዞም ኣብ ሊብያ ኮይኖም ሓገዝ ዝሓቱ ዘለዉ ኣሕዋትና ዝበሃል ዘሎ ነገር እዩ ማለት ኣብ ሊብያ እንድሕር ኣሎ ኮይኑ ሰብ ኣብ መንጎ ምንባርን ዘይምንባርን እዩ ዘሎ ማለት ሕጂ ኣሎ ብሂወት ድሕሪ ሓደ ግን ኣሎ ዲ ብሂወት የለን ኣይፈልጥን ኣብ ጫፍ ምንባር እዩ ዘሎ ማለት ሕጂ ንነፍስና ኣብትን ቦታናቶም ንቕምጣሞ ንነፍስ ኣነሲ ኣብ ሊብያ ኣብታ ንሶም ዘለዋ ህሞት ተዝህሉ ኢልና ንሕሰብ ሽዑ ካልእ ሰብ ኣብቲ ቦታ ዘየለ ኣብ ኤሮጳ ዘሎ ወይ ኣብ ካልእ ኣብ ኣሜሪካ ዘሎ ሰብ ኖ እዚ ሰብ እዚ ኣብ ኤሮጳ ምስ መፀ ደጋፊ ክኸውን እዩ ወይ ተቃዋሚ ክኸውን ኢሉ ምሕጋዝ እንተዛኣበካ ወይ እንተዛኣበክ እንታይ ስምዒታት መሓደረኩም ማለት ነዞም ሰባት እዚኦም ኣብ ሽግር ኣብ ጫፍ መንባር ምሻሎ ኣብ ክነብሩ ድዮም ዘይክነብሩ ድዮም ብሂወት ኣለዉ ድዮም ክቕፅሉ ድዮም ዘይፈልጥሉ ኩነታት ኣብ ዘለውሉ ግዜ ከምኡ ትፈርዶም እንድሕር ኣለካ ኮንካ ኣነ እንተዝኸውን ኢልካ ክትሓስብ ኣለካ ማለት እዩ ንዓይ ይርዳእኒ እዩ ገለ ኣክቲቪስት ኣለዉ ኣብዚ ናይ ኤርትራ ነዚ ብፍላይ ኣብ ደንበ ፍትሒ ዘሎ መንእሰይ ሰብኣዊ ባህሪ ንኸይህልዎ ዝሰብኩ ማለት እዩ ኣዝዩ ጨካን ርህራሄ ደይብሉ ዘየማዛዝን ዘይሓስብ ንክኸውን ለይትን ቀትርን ኣብ ሶሻል ሚድያ ተተኺሎም ዝጉስጉሱ ሰባት ኣለዉ ፅልእ ጥራሕ ዝምህሩ ማለት እዩ ንሓደ ሰብ ፅልእ ጥራሕ እንድሕር ትምህሮ ኮንካ ንኣብነት ምሻሎ ፅልእ መሊእ ይፈስስ እምበር ዝኾነ ካልእ ውፅኢት ኣይምፅእን ፅልእ ጥራሕ ዝመላእካዮ ሰብ ካልእ ውፅኢት የብሉ ሕጂ ነዞም ኣብ ሊብያ ዘለዉ ኣብ ሽግር ዘለዉ ኣብ ናይ ሞትን ሂወትን ህሞት ዘለዉ ሰባት እንድሕር ዳ ከምኡ ንፈርዶም ኣለና እመኑኒ ብፍላይ እዞም ኣብ ደንበ ፍትሒ ኮንኩም ከምኡ ትብሉ ዘለኹም ሰባት ማለት እዩ ኣብ ደንበ ፍትሒ ኮንኩም ዘለኹም ነቲ ኣብ ዓድና ዘሎ ስርዓት ጨካን ከምዚ ጌርና ትብልዎ ዘለኹም ብኣተሓሳስባ ኣብኡ ኢኹም ዘለኹም ኣብኡ ኢኹም ትነብሩ ዘለኹም በየናይ መገዲ ዳ ፍትሒ ትደልዩ ኣለኹም በየናይ መገዲ ዳ ፍትሓውያን ክትኮኑ ትሓስቡ ኣለኹም ኣበይ ሎ ትፈትሒ እዚ ፍትሓዊ ኣረኣያ ፍትሓዊ ተሓሳስባ ኣይኮነን ከምዚ እናገበርካ ፍትሒ እንድሕር ትደሊ ኮንካ ፍትሒ ኮንካ ትደሊ ዘለኻ እንታይ ዳ መልሲ ነብስኻ ሕተታ ኣዝዩ ዘሕዝን ብጣዕሚ ዘሕዝን እዩ ኣብ ሊብያ ሊብያውያን ንፈልጦም ኢና ብኡ ሓሊፉ ዝበዝሕ ሰብ እዚ ኣብ ኤሮጳ ዘሎ ሰብ ስፔሻሊ ማለት እዩ ሊብያውያን ኣይገብርዎን እዮም ዘይበሃል ጭካነ የለን ንሶም ዘይገብርዎ ጨካም ነገር የለን ኣብ ዝሓለፈ ግዜያት ርኢና እዮም ኮ ብእምነቶም ኣብ ገግኖም ማሕር ወሲዶም ሓሪዶም ኣይኮነን ሰብኣዊ ባህሪ ዝበሃል የብሎም ርህራሄ ናይ ሰብ ዝበሃል የብሎም ነዞም ኣሕዋትና ነዚኦም ኣሕሊፍካ ምሃብ ትንስኻ ክትገብሮ ትኽእል ዘይምግባርካ ንስኻ እውን ባህሪ ናይ ሊብያውያን ይሓይስካ ዘለኻ ንስኹም ባህሪ ናይ ሊብያውያን እዩ ዘለኪ ካልእ ድሓን ንግደፎ ብፍላይ እዞም ኣብ ደንበ ፍትሒ ኮንኩም ከምኡ ትሓስቡ ሰባት ንነብስኹም ፈትሽዋ ካብ ሰብኣውነት ርሒቕኩም ኣለኹም ሰብኣዊ ርህራሄ ዝበሃል የብልኩምን ማለት እዩ ሰብ ኣብኡ ኮይኑ ኣብ ፀልማት ዘሎ ሰብ ከመይ ገይሩ እዩ ፖለቲካ ዝረኣዮ 4 መዓልቲ እንድሕር ከይበልዓኻ ቀኒኻ ባኒ እዩ ዝረኣየካ ንዓኻ እምበር ስርዓት ፖለቲካ ካልእ ነገር ኣይረኣየካን እዩ ኣብ ፀልማት ኣብ ምንባርን ዘይምንባርን ዘሎ ሰብ ከዓ ካብዛ ፀልማት እዚኣ ከመይ ገይረ ይወፅእ እዩ ዝሓስብ እምበር ኣብ ኤሮጳ ኮይኑ ደጋፊ ክኸውን ኣብ ኤሮጳ ኮይኑ ካልእ ግደፍዎም ዋላ ኣብ ኤምባሲ ተፀዊዖም ባንዴራ የበልብሉ ኣማራፂ ኣለዎም እንዲ ካልእ ነገር ክገብሩ ኣብ ሊብያ ኮንካ ካልእ ኣማራፂ ኣሎ ዲ ኣብ ፀልማት ኮንካ እቲ ዝረኸብካዮ ኣማራፂ ኢኻ ትጥቀም ስለዚ ምሕሳብ የድልየና ኮይኑ ይስማዓኒ ማለት እዩ ነቶም ኣሕዋትና ንምርዳእ ከዓ ዝከኣለና ክንገብር ኣለና ማለት ዕድል እንድሕር ኣለካ ኮይኑ ክትገብር
عدل كلك خطكمل لك خلاي عدل سلا زي ركب مالتي ስለዚህ ነዘም ሐዋትና ኣብ ሊብያ ዘሎ ስፔሻሊ ኣብ ካል ዓድታቱን ዘሎ ኣብ ሽግር ዘሎ ድምጽ ክንቆኖም ኣለና ዝተኻለና ክንሕግዞም ኣለና እንተ ዘይከኣልና ካብ ሕማቅ ቃላት ካብ ሞራል ካብ ዝሰብር ቃላት ክንጥንቀቕ ኣለና ማለት ኣብ ጸልማት ኮለሲ ካልእ ጸልማት ዝኾነ ቃላት እንድሕር ትድርብየሉ ኾንካ ከቢድ እዩ ማለት ስለዚህ زحالفنا هيوت نذكر سبيشالي تم بليبيا زمصاخم زحالفكم هيوت ذكروا اب ليبيا زحلفكم صلمات ذكروا ناتي ابتا صلمات زله سبكا انت قيلك حجزو انت زي قيلك خا تسفا زخون قالات مدربايون صبقي مالي زي يخبل دالي ثانك يو